East, President Trump calling off a wave of strikes in Iran, citing new progress on a potential deal with the regime. But the commander-in-chief says U.S. forces remain locked, loaded, and ready to go if needed. Our chief foreign correspondent, Trey Yingst, is live in Tel Aviv with the latest. Good morning, Trey. Yeah, hey guys, good morning. For now, the strikes against Iran have been called off. President Trump posted to Truth Social overnight talking about the request that he received from Iran and other Middle Eastern countries to hold off any attack in that the perimeters of a deal has been agreed to. This would include the immediate, complete, and total opening of the Hormuz Strait and an end to Iran's nuclear threat. Reports ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መጺና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድም። ላይክ እናገበርኩም ናብዚ መደብና ጆይን ግበሩ። ቀጺልና ከም ትሪእዎ ዘለኹም ሓሸውየ እንድዩ፣ እንታይ ዳ ሓሸውየ ሓሸውየ እናበልካ ዝወዓል ዘሎ እዩ ዝመስል። ዶናልድ ትራምፕ ሶኒ ክትቀርብ ከላ፣ ሕጂ እኳ እቲ ሽጣራ ኩሉ ፈሊጥዎ እዩ። ሶኒ ክትቀርብ ከላ ሰላም፣ ዝርርብ፣ ዲፕሎማሲ፣ ዓርቢ ምሸት ክኸውን ከሎ ድማ ኩናት ክንሃርም ኢና፣ ክንድምስስ ኢና፣ ዕግርግር ክንገብር ኢና። ምክንያቱ እቲ ስቶክ ማርኬት ምስ ተዓፀወ፣ እቲ ማርኬት ምስ ተዓፀወ ናይ ኩናትን ናይ ታህዲድን ግዜ ይኸውን። ሰንበት ናይ ምሸት እናቐረበት ምስ ከደ፣ ሶኒ ምስ ቀረበት ድማ ናይ ሰላምን ናይ ዲፕሎማስን ዝበሃል ፀወታ ይፅወት ማለት እዩ። ብዝኾነ ኮይኑ ኣብዘን ዝሓለፈ ቀዳመ ሰንበት ከቢድ መጥቃዕቲ ንክገብር ነዊሕ ብዙሕ ድፍኢት ይግበረሉ ከም ዝነበረ እዩ ዝንገር። ክገርመኩም ካብ ብዙሓት እዩ ዝመፅእ ነይሩ እቲ ድፍኢት። ኣብ ካልእ ዝቕፅል ቪድዮ ይክበኩም እየ። ሃገራት ዓረብ እውን ዝተመቓቐለ ዕላማ ከም ዝነበረን ብዓብዩ ግን እቲ ድፍኢት ካብ እስራኤልን ካብ ቢቢ ነተንያሁን ዝመፀ እዩ ነይሩ። ቁጥዐ ናቶም ድማ መቆፃፀሪ ስኢኖምሉ ኣለዉ። ምክንያቱ ሓሳብ ልቦም ስለ ዘየስመረሎም። ዶናልድ ትራምፕ ግን ነታ ኩነታት ርእዩ፣ ነታ መንገዲ ርእዩ፣ ተዋፅኦ ድያ ኣይተዋፅኦን ምስ ረኣየ ሸፈፍ ኢልዋ። ምክንያቱ ዘለዎ ኩነታት ርዱእ እዩ። ዶናልድ ትራምፕ ብኣፉ እዩ ብመልሓሱ እዩ ክግዕር ዝኽእል ዘሎ እምበር ናይ ምክልኻል ዓቕሚ ናይ ኣሜሪካ መኻዚኖ ናይ ኣፅዋር ተወዲኡ ስለ ዘሎ ንሰፊሕ ኩናት ከዋፅኣና ኣይክእልን ኢሎም ሲሪየስ ዝኾነ ዎርኒንግስ ይህብዎ ስለ ዘለዉ እቶም ወታደራውያን መኮንናት ናቱ። ንሱ ድማ ነታ ንእሽተይ ተሪፋቶ ዘላ ዕድል ማለት ኣብ ሚድ ተርምስ ዝመፅእ ዘሎ ብሕማቕ ክሰዓር ከም ዝኽእል እቲ ፓርቲ ናቱ እንድዩ ዝንገር ዘሎ። ነታ ንእሽተይ ተሪፋቶ ዘላ ዕድል ክበልዓ ድዩ ዘለዋ ወይስ ክጥቀመላ ሕጂ እዩ ዝረአ። ስለዚ ንዓኣ ንኸድሕን ኢሉ ዝገበሮ እውን እዩ ይብሉ ኣለዉ። እሱ ድያ ይሱን ንግዜ ክንገድፎ ኢና። ካልኦት ድማ እንታይ እዩ ሓሳባቱ ዘቐይሮ ዘሎ ከዓ ኢሎም ኣናላይዝ ዝገብሩ ኣለዉ። Call from Saudi Arabia's Crown Prince changed President Trump's mind about striking Iran. Trump says new negotiations with Iran will begin on Monday. Now, that's quite the turnaround because on Friday, Trump told his cabinet he was losing faith with the Iranians over their inability to agree to a peace deal. And he called Iran's leaders liars and threatened to hit the country very hard. But by Saturday night, his tone had changed. In a post on his Truth Social platform, Trump said even though the US was locked and loaded, he was calling off the planned strikes, claiming Iran ከምዛ ትሪእዋ ዘለኹም ነቲ መሰረታዊ ሓሳቡ ዘቐየሮ ናይ ስዑድያ መሓመድ ቢን ሰልማን ምዃኑ እዩ ዝንገር ዘሎ። መሓመድ ቢን ሰልማን ናይ ስዑድያ ክራውን ፕሪንስ ምስኡ ብዝተገበረ ቴሌፎን እዩ እቲ ኩነታት ክቕየር ተኻኢሉ እዮም ዝብሉና ዘለዉ። ዘረባ እዚ ኣብ ብዙሕ ነገራት በፂሑ ዘሎ ጉዳይ ምዃኑ ምግንዛብ ከድልየና እዩ። ቢካዝ ዋላ እኳ እቲ ኩናት ጠጠው ምባሉ ብዙሕ ህዝቢ እንተተንፈሰ እቲ ኩናት ብዘይ ምፍፃሙ ተፈጢሩ ዘሎ ሕርቃንን ነውፅን ካልእ እዩ። ምክንያቱ ኩናት ንሓደ ሕማቅ ክኸውን ከሎ ንገሊኦም ግን እንጌርኦም ኢልና ኢና ክንደይ ግዜ። እቲ ዝገሃደልና ዘሎ ነገር ድማ ንሱ እዩ። ኩናት ነቲ ሓደ ሽግር ክኸውን ይኽእል፣ ነቲ ካልእ ግን ራህዋን ምቾትን እዩ። ስለዚ ቤዚክሊ እዚ ሕጂ ንሪኦ ዘለና ኩነታት ድማ ካብኡ ዝመፀ እዩ። እዚ ንከታተሎን ንጥምቶን ዘለና ጉዳይ ካብኡ ዝመፅእ ዘሎ እዩ። So እንታይ ደኣ እዩ መወዳእቱ እንድሕር ኢልካ፣ ዌል፣ ምናልባት ዲፕሎማሲ ጀሚሮም ኣለዉ፣ እሳ ክትከውን ትኽእል እያ እታ መወዳእታ ኢና ክንብል ንኽእል። ምክንያቱ ዶናልድ ትራምፕ እቶም ዝፈልጥዎ ነቲ ኩነታት እኳ ኣፀቢቖም እንዲዮም ክነግሩና ስለምንታይ ከምኡ ይኸውን ከም ዘሎ ፅንሕ ኢልና ክንሪኦ ኢና። ስለዚ ሚክስድ ፊሊንግ እዩ ዘሎ። ዝበዝሐ ኣብቲ ሃገራት ከሊጅ ዘሎ ህዝቢ፣ ዝበዝሐ ህዝቢ ተሓጒሱ ኣሎ። መራሕትን ካልኦትን እስራኤል ሓዊስካ ግን ፈፂሞም ኣይተሓጎሱን ኣሎ በዚ ጉዳይ እዚ። ስለዚ ናይ ግድን የግድን ኣብ ኩናት ክምለሰና ኣለዎ ዝብል ርእይቶ እዩ ዝስማዕ ዘሎ። ክንሪኦ ኢና እሱ ናይ ግድን ድዩ ከምኡ ክኸውን ዘሎ ወይስ ካልእ ኣማራፂ ክህልዎም እዩ? ግድን ድዩ ብሓይሊ ክኸውን ዘለዎ? ንሱ እውን ነብሱ ዝኻለ ኣዛራቢ ኣርእስቲ ክኸውን ይኽእል እዩ። ሓንቲ ነገር ግን ኣላ ኣብዚ እዋን እዚ ብዛዕባ ዶናልድ ትራምፕ እንታይ ዝበሃል ዶናልድ ትራምፕ ክዝረብ ከሎ unpredictable። ዶናልድ ትራምፕ ኔክስት ሙቭ ናቱ ወይ እውን እታ ትቕፅል ስጉምቲ ናቱ ወይ ውሳነ ናቱ እንታይ ምዃና ማንም ክፈልጦ ኣይክእልን እዩ። ወረ ገሊኦም ሲ ዶናልድ ትራምፕ ንባዕሉ ኔክስት ሙቭ ናቱ ዝፈልጥ ኣይኮነን እዮም ዝብሉ። እዚ ሕጂ ከም ፀላኢ ክትሪኦ ከለካ ሓደገኛ እዩ ዝገብሮ። እንታይ ከም ዝገብርን እንታይ ከም ዝውስንን ስለ ዘይፍለጥ ኣስጋኢ እዩ ከምዚ ዓይነት ሰብ። እንተኾነ እቲ unpredictable nature ናይ ዶናልድ ትራምፕ ብኢራናውያን is quite predictable ኢሎም። እቲ ክገብሮ ዝኽእል ከም ዘይግመት ንኸምስል ዝገብሮ ኣዚኻ ክትግምቶ ትኽእል ምዃኑ እዮም ዝነግሩ። ስምዕዎ ኣብዚ። Donald Trump's unpredictability is becoming more and more predictable for even Iranians. So it's usually him issuing a maximalist threat or an ultimatum, then preparing for a major escalation, then canceling that, saying that he has talked to Saudis or he has talked to Pakistanis and he doesn't want to, he holds off the attack. And then after that, he announces that the diplomacy can produce a quick fix and a quick deal, which has not materialized so far. But what So እንታይ ዝብል ዘሎ፣ እታ ታክቲክሲ ሓንቲ ሽጣራ ንዝተወሰነ ግዜ ክጠቕመካ ትኽእል እያ። ተደጋጋሚ the same ሽጣራ ትጥቀም ከለኻ ግን ነታ ሽጣራ ሰብ ፈሊጦም ኔክስት ስቴፕ ናትካ እንታይ ምዃኑ ክፈልጥዎ ክግምትዎ ሲ ከቢድ ኣይኮነን። ዶናልድ ትራምፕ ድማ ኣብዛ ኩናት ናይ ኢራን እታ ካርድ ናቱ ብተደጋጋሚ ስለ ዝጥቀመላ ዘሎ ተገጢማ እያ ኣብዚ እዋን እዚ። ኣብዛ ናይ መወዳእታ ድማ ጠቕላላ እውን ክትሰርሕ ኣይከኣለትን። ሰታይማ እሳ ድማ እንታይ እታ ታክቲክ ከቢድ ዝኾነ መጠንቀቕታ ወይ እውን ዴድላይን ትህብ፣ ከምዚ ናይ ግድን ኣልቲሜትም ተደይ ገይርኩም ክድምስሰኩም እየ ዝዓይነቱ ገጅፍ መጠንቀቕታን መፈራርሂ ታህዲድን ትፈጥር። ሚድያታት ናትካ ድማ ፓምፕ ይገብርዎ። ኣብ 5 ደቂቕ ዎርኒንግ ገለ እናበሉ CNN ድዩ BBC ድዩ ካልኦት ድዩ ዋላ ፎክስ ድዩ ንዕኡ ክሳብታ ዝበላ ግዜ ብተደጋጋሚ ንዓና ርሰንዋ ይኸዱ። በቲ ድማ ሓያል ዝኾነ ወታደራዊ ምንቅስቃሳት ተርኢ። ሳተላይት ኢመጅስ ዘርእዮ ዘሎ እናተባህለ ኣብቲ ሚድያታት ይመፅእ። ሕጂ ንዑ ርእዩ ሰብ ብዙሕ ይርበሽ እዩ። ዕዳጋታት ይርበሽ፣ ኩሉ ይርበሽ እዩ። ምክንያቱ ክዋጋእ ዝኽእል ስለ ዝመስል። ድሕሪ ዝተወሰነ እታ ሰዓታትን ደቃይቕን እናቀረበ ምስ ከደ ግን ወይ መዓልታት እናቀረበ ምስ ከደ ግን ቴሌፎን ደዊሎም ለሚኖምኒ ኢልካ ድማ ሓሳብካ ትቕይር ማለት እዩ። እቶም ዝድውሉልካ ሃገራት ኸሊጅ ክኾኑ ይኽእሉ፣ ፓኪስታን ክኸውን ይኽእል፣ ጽላሎትካ ክኸውን ይኽእል፣ ዝኾነ ሰብ እዩ፣ ዝኾነ ኣካል እዩ ዝድውል እዩ ዝበሃል። ባዕልኻ ንነብስኻ ትድውል ትኽእል ትኸውን፣ ከይተደወለልካ ተደዊሉለይ ክትብል ትኽእል ትኸውን። ምኽንያት ተጠቂምካ ናብ ሰላም ክንከይድ ይልምኑና ኣለዉ፣ ንዖም ክንሰምዕ ኢና ትብል። ሽዑ ዲፕሎማሲ ትብል ቃል ትጥቀም። መብዛሕትአን ዘን ድራማታት ድማ መዓስ እየን ዝካየዳ? ካብ ዓርቢ ምሸት ኣቢለን ወይ ሮብዕ ኣቢለን እየን ዝጅምራ እተን መጠንቀቕታታት። ቀዳመ ሰንበት ኣብ ዝለዓለ ደረጃ፣ ዓርብን ቀዳምን ኣብ ዝለዓለ ደረጃ። ስለዚ ቀዳም ወይ ስጉምቲ ትወስድ፣ ስጉምቲ ዘይወሲድካ ናብ ሰንበት ዘብል ዘሎ ናብ ብትዊተር ጌርካ ክሃርም ከም ዘይኮንኩ ለሚኖም ገዲፈዮም ኣለኹ። ሕጂ ግን ዲፕሎማሲ ገለ ኢልካ ሽዑ እቲ ዲፕሎማሲ ዝበሃል ድማ ይፍተን ማለት እዩ። So እታ ጌም ብተደጋጋሚ ተደጊማ እያ። ከምዚኣ ንሪኣ ዘለና ድማ ሰብ ፕሪዲክት ክገብራ ጀሚሩ። እቲ ግምትሲ ዶናልድ ትራምፕ ክሃርም እዩ ዘይኮነሲ ታኮ ክገብር እዩ ዝብል፣ ካብ ምሕር ተገማቲ ምዃኑ ዶናልድ ትራምፕ ሲ ሓንቲ ፅሕፍቲ ገይሮም ኣለዉ፣ ከማን ሓንቲ ፖስተር ኣውፂኦም ኣለዉ። ፅንሕ ኢለ ከርእየኩም እየ። ዶናልድ ትራምፕ ክንደይ ግዜ ታኮ ከም ዝገብር ዘሎን ከደናግር ክብል ኣብቲ ታሽሙ ከም ዝኣቱ ዘሎን። እስከ ናብ እስራኤል ገፅና ንጠምት። ሚድያ ናይ እስራኤል ከመይ ይርእዮ ኣሎ? President Trump called off strikes on Iran last night. He said that Iran had asked him to hold off after agreeing to deal, or agreeing to a deal, I should say, that would divide control of the Strait of Hormuz. But Iran fired back immediately, calling that nothing but a new lie and saying its armed forces remain on high alert. Now, Iranian state media is mocking Trump for backing down again after what they called a week of boasting and hollow threats. And meanwhile, reports of a compromise deal on the Strait of Hormuz, ships in on the Iranian side, out on the Omani side, are being flatly denied by Iranian negotiators. So what is actually going on here? Joining us now to break the Strait of Hormuz. So ከምዛ ትሪእዎም ዘለኹም ናይ እስራኤል ሚድያ እንታይ ዝብል ዘሎ? ዶናልድ ትራምፕ ተናዒቑ እንታይ ማለት እዩ? ዓበይቲ መፈራርሂ መጠንቀቕታታት ክትህብ ጸኒሕካ ብዘይ ዝኾነ ይኹን ስጉምቲ ስለ እተርፍ ዘለኻ ኢራናውያን ንዒቖሞ ንዶናልድ ትራምፕ ኣሽካዕላል ይፃወተሉ ኣለዉ ብምባል ምናልባት ኣይሰምዖምን ደኣ እምበር ነቲ ኢጎ ናቱ ንምትንካፍ እዮም ዝገብሩ ዘለዉ። ብርግጽ ኢራናውያን ነቲ ሓሶት ናቱ ነቲ ብላፍ ናቱ ኩሉ ግዜ ሓሳውን ሃዳድን ይብልዎ እዮም። ምክንያቱ ኢራን ለሚናትኒ ክብል ከሎ ንሕና ይለመና ንብሉ እዮም። ሕጂ መን እዩ እቲ ሓቀኛ ካባቶም? መብዛሕትኡ ግዜ ክትግምቶ ዶናልድ ትራምፕ ይሕሱ ከም ዝኾነ ንፈልጥ ኢና። ግን ገለ ክፋል ካብ ኢራን ከዓ ግደፍ ኢልዎ ክኸውን ይኽእል እዩ። ምናልባት you never know። እቲ ዋላ ኢራን እውን ጠቕላላ ንዲፕሎማስን ንውግእ ኩሉ ግዜ ዕቡዳት ኣይኮኑን። ውግእ ጠጠው ከብልሉ ዝኽእሉ መንገዲ ብፍላይ ድማ ነቲ ኣብ ትሕተ ቅርፂ ዝበሃል ነገራት ኣይፈትዎን እዮም። ምክንያቱ ትሕተ ቅርፂ እንተዕንይዎ ነቲ ህዝቢ ክሳዕ ክንደይ ክብድሎ ከም ዝኽእልን ኣብ ሓፂር ግዜ ድማ ክፅግንዎ ስለ ዘይክእሉ ዓብዪ ሽግር ኣብ ልዕሊ እቲ ዘለዎም ሽግር ዝገደደ ሽግር ክመፅእ እዩ። ንኣብነት እንታይ እዩ ናይ ኢራን ትሕተ ቅርፂ መመንጨዊ ፀዓት ወይ ገለ እንተሃሪሙ ግብረ መልሲ ናቶም ኢራን ኣብ ሃገራት ከሊጅ ክትሃርም እያ። ግን ነቲ ናታ ትሕተ ቅርፂ ዝፅግነላ ኣይኮነን እዚ። ናይ ካልኦት ነገራት ከተፍርስ ትኽእል ትኸውን፣ ሓይሊ ኣሎ እሱ ንዑ ንምግባር። ህዝብኻ ግን ካብቲ ዝፈረሰ ዝጥቀመሉ ነገር የብሉን። ስለዚ ብዓብዩ መጀመርያ እቲ ትሕተ ቅርፂ ክፈርስ ኣይደልዩን እዮም ኢራን። ተረዲኹም? ኣይደልዩን እዮም። ስለዚ ኣብ ገለገለ ፖዚሽናት ክቕይሩ ይግደዱ እዮም። መንታን እቲ ዝመፅእ ዘሎ ኣብ ልዕሊ ህዝቢ ክወርድ ዝኽእል ንዑ ከድሕን ዝኽእል ኣልተርናቲቭ ኣማራፂታት ንልኡላውነቶምን ንካልእ ናይ ረብሓታቶምን ኣብ ምልክት ሕቶ ከየእተዉ ፍሌክሲቢሊቲ ከርእዩሉ ዝመርፁ ግዜ ኣለዎም እዩ። But at the end of the day ዶናልድ ትራምፕ ካፒቹሌት ግበሩ፣ ኢድኩም ሃቡ፣ ተማረኹ ይብሎም ስለ ዝነበረ that's not even እቲ እሱ ከጋጥም ዝኽእል ኣይኮነን። So basically ዶናልድ ትራምፕ ታኮ ጌርካ እዮም ዝብልዎ ዘለዉ ወይ ከዓ chickens out ይብልዎ፣ ኢዱ ሂቡ እዮም ዝብሉ ዘለዉ። ድሕሪ እዚ ኩሉ ታህዲድን ፈኸራን ግን ሓንቲ ዲፕሎማሲ ተኻይዳ ኣላ በሃል ኣሎ። Actively advancing its regional diplomacy while maintaining a strategic leverage over the Strait of Hormuz. A strong message came today from the Foreign Minister Abbas Araghchi telling the government that the talks. Iran is actively advancing. Abbas Araghchi telling the government that the talks with Oman on the Strait of Hormuz are in their final stages. Meanwhile, Araghchi continued regional consultations, high-level consultations, by holding another round of phone calls with the Saudi Foreign Minister Faisal bin Farhan and Pakistani Army Chief Asim Munir. According to the Foreign Ministry, the discussions focused on initiatives to preserve regional security and stability. Meanwhile, the spokesperson of the እዚኣ ሓንቲ ካብተን ቁሩብ ተስፋ ዝሃባ ነጥብታት እያ። ምክንያቱ ቅድሚኣ ግን ነዚኣ ክበኩም ክልተ ነገራት ዝተሓሓዘ ድሮ ሓንቲ ካብተን ዶናልድ ትራምፕ ዝተጠቀመለን ታክቲክ እየን ነይረን። Alert, President Trump has called off more attacks on Iran, saying the parameters of a deal have been agreed to that would open the Strait of Hormuz and end Iran's nuclear threat. He's also reminding Iran that the U.S. is, quote, locked and loaded if no deal is reached. Well, this comes as Secretary of State Marco Rubio says there needs to be a regime change. I think the regime has to change. You may not have a regime change, but the regime has to change. The Iranian regime traditionally has been expeditionary. In essence, their view is they don't want to just govern Iran, they want to govern the region. They view them, they want to export their revolution. That ሕጂ ብሓፈሻ እንታይ ዝብል ዘሎ፣ እንታይ ዝብሉ ዘለዉ፣ ዶናልድ ትራምፕ ውግእ ጠጠው ምባሉ ኣብ ፎክስ ሚድያ ይኹን ኣብቲ ኮንሰርቫቲቭ ሚድያ ላንድስኬፕ ከምኡ እውን ኣብቲ ኒዮ ካንስ ናይ ውግን ወረ ውግን ዓቢ ቁጥዕ እዩ ፈጢሩ ዘሎ ከስምዓኩም እየ። ሕጂ እውን እንተኾነ ናብ ኲናት ክመልስዎ ብዙሕ እዮም ዝፅዕሩ ዘለዉ። ምክንያቱ ካብ ኲናት ጠጠው ክብል ኣይደልዩን እዮም ዘለዉ እሶም። ናይቶም ውግን ወረ ውግን ዝደልዩ መልሓሱ ግን ለማፅ ዝኾነ ዝትርእይዎ ዘሎ ማርኮ ሩቢዮ እዩ። ሰላም ዝፈጥር ወይ እውን ርግዓት ዝደሊ እዩ ዝመስል በቲ ስሙዝ ዝኾነ ፅቡቕ ናይ ዘረባ ክእለቱ ገይሩ። ግን እሱ ሓደ ካብቶም ናይ እስራኤል ኣጀንዳ ኣቐዲሞም ኣብ ውሽጢ ዶናልድ ትራምፕ ዝሰርሑ ዘለዉ እዮም። ዋላ ዶናልድ ትራምፕ ንባዕሉ እውን ናይ እስራኤል ኣጀንዳ ዘቐድም እዩ ምዃኑ ብዙሕ ግዜ ርኢና ኢና። ኣብዚኣ እዋን እዚኣ ግን ፕሬዚደንትነቱ እውን ተገድሶ እያ። እዚ ሰብኣይ እዚ ግን፣ እዚ ማርኮ ሩቢዮ ግን ትመፅእ ዘላ ፕሬዚደንትነት እያ ተገድሶ። እዛ ናይ ሕጂ ፕሬዚደንትነት ኣይኮነት፣ እታ ትመፅእ ፕሬዚደንትነት እያ ተገድሶ። Be able to pay. Joey, I don't disagree with Secretary Rubio there. I think he's spot on, and I think that you would agree with that as well. I want to talk about the breaking news that I guess really isn't that breaking, that we're going to hold off right now on attacking Iran because they're going to come to the table and make a deal. I want to be optimistic, but I've sat at this table with you for months on end, and every Saturday and Sunday we report, you know, similar things. What's your take? Do you think this is finally the moment that they sit down and make a real deal in good faith? I'd have to be insane to believe that without anything else to show for it, because they ከምዛ ትሪእዋ ዘለኹም እቲ ሓደ ሓደ ግዜ ነዚ ፎክስ ሚድያ ክንርኢ ከለና ዶናልድ ትራምፕ ኔክስት ሙቭ ናቱ እንታይ ክኸውን ከም ዝኽእል ካብዚ ኢና ክንግምቶ ንኽእል። ምክንያቱ they are not enthusiastic ብዛዕባ እቲ ኲናት ትሪእዎም ኣለኹም ጌፅ ሚፅ ዝብሉ ዘለዉ። ምስ ኢራን ሲ ተዘራሪብካ ሲ መፍትሒ ክትገብር ትኽእል ዲኻ? ከምዘይከኣል ንፈልጥ እንዲና። ስለዚ ስለምንታይ ጠጠው ኢሉ ዶናልድ ትራምፕ? ስለምንታይ መጥቃዕቲ ኣቋሪፅዎ ኢሎም ዓው ኢሎም ንኸይዛረቡ ምስ ዶናልድ ትራምፕ ከይበኣስ እቲ ቻነል ፈርህ እዩ። ብምሉእ እቲ ፎክስ ሚድያ፣ እቲ ፎክስ ሚድያ ዝበሃል ብዓብዩ ረለቫንስ ናቱ ንምስ ዶናልድ ትራምፕ ወይ ካብቲ ናይ ኮንሰርቫቲቭ ቤዝ ስለ ዝፅጋዕ እዩ። ዶናልድ ትራምፕ ድማ ናቶም ፕሬዚደንት እዩ። ቀፃሊ ናብኣቶም ይደዊሉ፣ ምሶም ኢንተርቪው ዝገብር፣ ምሶም ገለ። ሰይቲ ወዱ እውን ኣላ ኣብዚ ትሰርሕ ማለት እዩ። ኢንተርቪው ትገብረሉ እያ። ነዚኣ ነዚ ሕጂ ዝሓለፈ ኣብዚኣ ኢንተርቪው ትገብር ፀንሐ እንተሪኹማ፣ ነዚ ማርኮ ሩቢዮ ኢንተርቪው ትገብረሉ ዘላ ላራ ትራምፕ እያ ዝበሃል እዚኣ። ንሓደ ካብቶም ደቁ ሰበይቲ እያ፣ ጌጋ ይኽልኣለ እምበር። So whatever it is፣ ከም ትሪእዎ ዘለኹም ክሳብ ክንደይ እቲ ፎክስ ሚድያ ምስ ኣብ ዶናልድ ትራምፕ ዝቐረበ ምዃኑ የግዳስ፣ በቲ ሓደ ድማ ዝያዳ ንሳቶም ናይ እስራኤል ኣጀንዳ እዩ ዘገድሶም። ስለዚ እቲ ኩናት ክቕፅል እውን ኣጀንዳ ኣለዎም እዩ። ይደልይዎ እዮም። ኢራን ክትሰዓር፣ ክትንብርከኽ፣ ሬጂም ቸንጅ ክግበር ከምቲ ማርኮ ሩቢዮ ዝብሎ ዝፀንሐ ማለት እዩ። ግደ ሓቂ ዶናልድ ትራምፕ ክገብሮ ስለ ዝፀልአ ዘይኮነስ ስለ ዘይክእል ዘሎ ኣብ ከምዚ መድረክ ይመፅእ ኣሎ። እናተቐባበሉ ድማ ምስ ኢራን ተሰማሚዕካ ክግበር ዝኽእል ነገር እኮ የለን ይብሉ ኣለዉ። ስለዚ እታ ውሳነ ናይ ዶናልድ ትራምፕ ኣይተዋሕጠትልናን እያ። እታ ዘረባ ግን ዓው ኢልካ ምባል ስለ ዘፍርህ። They've proven to me that's not who they are and not what they'll do. I don't even know that the president believes that. I really don't. I don't know that his goal is an actual deal as much as it is playing the chess game. I mean, I think that he does take into account gas prices. He takes into account the pressure from other countries. I mean, if you read the write-up, one of the things that stuck out to me in his own post was that other Middle Eastern countries Bingo. ask him for this. Well, if you go and do some research for that, the Saudis have a Houthi problem right now, right? They just go over to the Red Sea, and what are they capable of doing? Are they capable of shutting down the Red Sea forever? No, but are they capable of making this mess worse for a prolonged period of time? Absolutely. And so, of course, the Saudis want to do it. The Qataris apparently wanted to calm things down. I think So እንታይ እዮም ዝብሉ ዘለዉ? ብሓፈሻ እቲ ኩነታት ኩላቶም ከቢድ ዝኾነ ፀገም ገጢምዎም ከም ዘሎን፣ ዋላ እኳ ዶናልድ ትራምፕ ክገብሮ ዝኽእል ነገራት እንተለዎ ኮይኑ ንኸይገብሮ ግን እተን ሃገራት ኣብኡ ዘለዋ ዝመፀን ዘሎ ፀገም፣ ናይ ቁጠባ ፀገም፣ ናይ ነዳዲ ፀገም፣ ኩሉ ነገር ኣብ ግምት ይትዩ የዋፅእ ዶ ኣየዋፅእን ካልኩሌት ይገብር ኣሎ እምበር ንሱ እውን ክሓርም ድሌት ከም ዘለዎ ፍሉጥ እዩ። ግን እቲ ክውንነት ንሱ ዝርእዮ ዘሎ ግን በቲ ዝገብሮ ዘሎ መጥቃዕቲ ዝገደደ ሽግር እምበር ዝበለፀ መፍትሒ ክርከብ ከም ዘይክእል ይርድኦ ኣሎ ይብሉ ኣለዉ። It's true to some extent፣ ግን ከም ንሪኦ ዘለና ነቲ ኩናት ዝኾነ ይኹን ዋጋ ናቱ ይቐፅል ዝብል ሓይሊ ኣሎ። እሱ ድማ እቲ እስራኤልን ነተንያሁን እዩ። ብዘየገድስ እንታይ ዋጋ የስዕብ ይቐፅል ጥራይ ዝብል እሱ። ምክንያቱ ነቲ ኩናት ኣይከፍለሉን እዩ። ካልኣይ ድማ ነቲ ዝወርዶ ዘሎ ሓደጋታት ድማ ኣሜሪካ ድጎማ ክትገብረሉ እያ። ኣሜሪካ ንባዕላ 4 ትሪልዮን ዕዳ ተሰኪማ ንእስራኤል ግን ድጎማ እያ ትገብረላ ዘላ። ስለዚ ንእስራኤላውያን ፀገም ኣይኮነን እቲ ኩናት። እንታይ ዓይነት ዕንወት ይወርዶም ሽግር ኣይኮነን። ካብ ኣሜሪካ ክከሓሱ እዮም። ኣሜሪካ ነብሳ ኣብ ዕዳ ኢትያ ክትክሕሶም እያ። ስለዚ እሱ ስለ ዘለዎም እሶም እቲ ኩናት ከም ድሌቱ ክቕፅል ጥራይ እዮም ደልይዎ። እተን ሃገራት ዓረብ ዝኽሕሰን የለን። እቲ ዝወርደን ዘሎ ሓደጋ ናይ ቁጠባ ዝሕግዘን የለን፣ ዋላ ዘውፅአን የለን። ኣሜሪካ ዝወርዳ ዘሎ ዕዳ ዝሕግዛ የለን። ካብ ካልእ ክዘምት ትኽእል ትኸውን እያ። ሕጂ እንታይ ማለት እዩ? እስራኤል እቲ ኩናት ዋላ ንነዊሕ እንተቐፀለ ረብሓ እዩ። ኣብዚ ንኣብነት እዚ ናይ 20 ዓመት ኩናት ናይ ካብ ብኣፍጋኒስታን ኢሎም ብኢራቅ ገይሮም ዝገበርዎ ናይ ክንደይ ዓመታት ኣሜሪካ ሓደ 6 ትሪልዮን ድዩ ገለ ዕዳ፣ ተወሳኺ ዕዳ ክትገብር ተገዲዳ እዩ ዝበሃል። እስራኤል ከ? I don't know if there is any። ብግምጣሉ እስራኤል ቁጠባ ናታ ዓብዩ፣ ወታደራዊ ዓቕሚ ናታ ኣፀቢቑ ዓብዩ፣ እተን መቀናቕንታ ዝነበራ ሃገራት ድማ ፈርከሽከሽ ኢለን። ስለዚ እዚ ኩናትን ወረ ኩናትን ንእስራኤል ረብሓ ኣብ ርእሲ ረብሓ እዩ ዘምፅኣሎም። ንኣሜሪካ ይኹን ነቶም ካልኦት ህዝቢ ግን ዓቢ ክሳራ እዩ ዘለዎ። ዓቢ ዕንወትን ክሳራን እዩ ዘለዎ። ነዚኣ ጥራይ ኢና ኣብ መወዳእታ ከነብላ ንኽእል ማለት እዩ። So እዚ ንዶናልድ ትራምፕ ናበይ ክወስዶ እዩ? Robert Pape, an international security expert and professor of political science at University of Chicago. Professor, good to have you on the program with us. This war seems increasingly out of control with no end in sight. What will it take, if you will, for both sides to make some kind of meaningful concession? We are So መቸም እዚ ኩናት እዚ ኣሰልችይዎ ኣሎ ንህዝቢ ዓለም፣ ኣፍሪህዎ ኣሎ፣ ኣጨኒቕዎ ኣሎ፣ ረቢሽዎ ኣሎ እንተተባህለ ትኽክለኛ ዘረባ እዩ። ብዘየገድስ ኣበየናይ ኩርናዕ ናይ ዓለም ኣለኻ፣ ኣብ ደቡብ ኮርያ ዲኻ ዘለኻ፣ ጃፓን ዲኻ ዘለኻ፣ ኤውሮጳ ዲኻ ዘለኻ፣ ኣሜሪካ ዲኻ ዘለኻ፣ ካናዳ፣ ኣውስትራልያ፣ ኩሉ እዩ ተረቢሹ ዘሎ፣ ኩሉ ተተንኪፉ። እተን ሃገራት ካልእ ግደፍዎ ናብኡ ስለ ዘለዋ ሰብ። So what's gonna be፣ እንታይ እዩ እቲ መፍትሒ ክኸውን ዝኽእል ኢሉ እዩ ሰብ ዝፅበ ዘሎ። ዶናልድ ትራምፕ ድማ መፍትሒ ከምፅእ ዝግብኦ መራሒ እዩ። In a wicked escalation trap. We're not just seeing escalation, we're seeing it grow horizontally, and we're seeing Iran now initiating attacks, not just on the receiving end. This is an escalation trap. And by a trap, I mean the United States started this war and is now in a strategically worse position and is trying to simply get back to even. What would it take to get this war to end? Wars end when the main combatants agree on the new ብሓፈሻ እንታይ እዮም ዝብሉ ዘለዉ? ፕሮፌሰር ፔፕ ዝብሎ ዘሎ ብሓፈሻ ዶናልድ ትራምፕ መዓልታዊ ኢኻ ዝፅሕፍ ዘሎ፣ ሌተስት ፖስት ናቱ እውን ምስ ኣተሓሒዘ ክበኩም። ከም ትሪእዎ ዘለኹም ዶናልድ ትራምፕ ኣብ ከቢድ መንቀራቕራት እዩ ከም ዘሎ። ነዛ ቻርት እዚኣ እሱ ፖስት ገይርዋ ነይሩ። ትራምፕ ክሳብ ሕጂ ሓሙሽተ ግዜ ታኮ ገይሩ ኣሎ ኢሉ። ታኮ ማለት ድማ ምህዳም ማለት እዩ። ትራምፕ always chickens out ይብልዎ። ሕጂ ሓሙሽተ ግዜ መዓስ ነይሩ? ኣብ ቀዳሞት 48 ሰዓታት ዴድላይን ኤክስተንድድ ኢሉ ብምባል ኣብ ያ ማርች ዕለት 1 ማለት እዩ። ዕለት 28 ወርሒ 2 እንዲ ጀሚሩ ድሮ ዕለት 1 ን48 ሰዓታት ኢሉ ኤክስተንድ ገይርዎ ቀዳመይቲ ታኮ። ካልኣይቲ ኣፕሪል ወርሒ 4 ዕለት 2 ድማ ስቶን ኤጅ ትረት ንኢራን ነቲ ሲቪላይዜሽን ናብ ዘበነ እምኒ ክመልሶ እየ፣ ስቶን ኤጅ ክመልሶ እየ ብምባል ዓቢ ፈኸራ ዝገበረሉ፣ ብዙሓት ካብዚ ቻነልን ንዓይ ሓዊስኩም ከይደቀስና ዝሓደርናሉ ለይቲ፣ ሽዑ ድማ ፓኪስታን ለሚኖም ኢሉ ታኮ ገይሩ ማለት እዩ። ሳልሳይ ወርሒ 6 ዕለት 3 ማለት እዩ። ኮልድ ኦፍ ስትራይክ ደን እንታይ እዩ ኣብቲ ናይ MOU ንምፍራም ድዩ ዋላ ገለ ሓደ ዓቢ ነገር ክገብሩ ሓሲቦም ነይሮም። ሽዑ ኸዓ ጠጠው ኣቢልዎ ማለት እዩ። ጁላይ 4 ድማ ከምኡ held off on probable deal፣ ከምኡ ድማ ካልእ ክግበር ዝግብኦ ዝነበረ እውን ጠጠው ኣቢልዎ። እዚ እውን ኣብቲ ናይ ኔቶ ዋዕላ ዝነበረ እዩ። እዚ እውን ሓደ ታኮ እዩ ንባዕሉ ማለት እዩ። ካብ ፅቡቕ ነገር እውን ድሕሪት ከም ዝምለስ። ኣብ መወዳእታ ድማ ዕለት 2 ወርሒ 8 ከዓ ከምዚ ዓቢ መጥቃዕቲ ክገብር ምዃኑ ከፈራርህ ድሕሪ ምጽናሕ ነቲ ኩነታት ለሚኖም ኢሉ ጠጠው ኣቢልዎ። ስለዚ ኩሉ እዚ ንርእዮ ዘለና ብተደጋጋሚ ዝረአ ዘሎ ባህሪ እዩ። እንታይ እሱ ኸዓ ዶናልድ ትራምፕ ንጽቡቕ ይኹን ንሕማቕ ዲል ገይሩ ክቕጽል ከም ዘይክእል፣ MOU ፈሪሙ ክቕጽል ኣይክእልን እዩ፣ ክሃርም እየ ኢሉ እውን ክቕጽል ኣይክእልን እዩ። ስለዚ ጽንዓት ዘይብሉ መራሒ ምዃኑን ንዝኾነ ይኹን ዝግበር ነገር ባዕሉ ዝተዛረቦ መብጽዓ ዝኣተዎ ንኣብነት ከፍርሳ እየ ወይ ክሃርም እየ እንድሕር ኢሉ ክገብሮ እዩ ዝግብኦ፣ ኣይገብሮን እዩ። ሓንቲ ቃል ኣላ ብእንግሊሽ ወይ ከዓ ተኣማኒ መራሒ፣ ትራስትድ፣ ትራስት ዝበሃል ሰብሲ ክኣምነካ እመነኒ ዝብል ሰብ ኣሎ። ዶናልድ ትራምፕ እመነኒ እዩ ዝብል፣ ትራስት ሚ ዝብል ሰብ ክኣምነካ ተኮይኑ ካብ ምንታይ ተበጊሱ እዩ ዝኣምነካ እንድሕር ኢልካ፣ እምነት ካብ ተግባራትካ እዩ ዝመፅእ፣ ካብ ሕሉፍ ተግባራትካ። ሕሉፍ ተግባራትካ ንሃገርካ ከምዚ ክገብር እየ ኢልካ እንተጌርካ ሰብ ይኣምነካ። ዝገበርካዮ ዝኣተኻዮ መብፅዓ ዝበልካዮ ዘይተተግብሮ ተኮይንካ ስለምንታይ ሰብ ዘይኣምነኒ ክትብል የብልካ። ኣብ ስራሕ ይኹን ኣብ ቢዝነስ ይኹን ኣብ ትምህርቲ ይኹን ዋላ ኣብ መንፈሳዊ ጉዕዞ ይኹን ኣብ ኩሉ፣ ዋላ ኣብ ቅድሚ ኣምላኽ እውን ከምኡ እዩ። ዝኣተኻዮ መብፅዓ፣ መራሕቲ ንህዝቦም ዝኣተውዎ መብፅዓ ዘየተግብሩ እንድሕር ኮይኖም it's very hard to trust them። ክትኣምኖም ኣይትኽእልን ኢኻ። ክትፈርሆም ትኽእል ኢኻ፣ ክትኣምኖም ግን ኣይትኽእልን ኢኻ። ስለምንታይ? እምነት ኩሉ ግዜ ብቓላት ዝመፅእ ዘይኮነ ካብ ተግባራት፣ ካብ ሕሉፍ ተግባራት ዝመፅእ እዩ። ሕሉፍ ተግባራት ድማ ክገብሮ እየ ዝበልካዮ ትገብር ተኮይንካ፣ እንተወሓደ ፈቲንካዮ 100 ካብ 100 እንተዘይገበርካዮ፣ ዋላ let's say 40 ሚእታዊት ዋላ 50 ሚእታዊት 60 ሚእታዊት 80 ሚእታዊት ተጌርካዮ ጌርካዮ ኢኻ። ኩሉ ነገር 100 ካብ 100 ይግበር ማለት ኣይኮነን። ግን እዚ ክንገብር ኢና እንድሕር ኢልካ ክትገብር ኣለካ፣ ክትፍትን ኣለካ፣ ክትፅዕር ኣለካ፣ ክትገብሮ ክትውድኦ ክትፍትን ኣለካ። ስለዚ ትራስት ካብዚ ዝመፅእ፣ ክረዲቢሊቲ ድማ ይብሎ። ክረዲቢሊቲ ዝብሎ ድማ ተኣማንነት። ተኣማንነት ካበይ ይመፅእ? ኤግዛክትሊ ካብዚ። ሰብ ክኣምነካን እሙን ክትከውንን ተኣማኒ ክትከውንን ካብቲ ንስኻ ትብሎ ቃላት፣ ውቁጥ ቃላት ዘይኮነ፣ ካብቲ ንስኻ ኣብ ሕሉፍ ዝበልካዮ እሞ ኣብ ባይታ ዘተርጎምካዮ ካብኡ እዩ ዝመፅእ። ስለዚ ዶናልድ ትራምፕ ክእመን ድዩ ኣይእመንን ከምኡ እዩ። ካልኦት መራሕቲ ኣብ ኤርትራ ዘለዉ ይኹን ኣብ ኢትዮጵያ ዘለዉ ይኹን ኣብ ስዑድያ ዘለዉ ይኹን ኣብ ግብፂ ዘለዉ ይኹን trusted leaders, they say something and they do it። ዝእመን መራሒ ክገብር እየ ይብል፣ ይገብሮ ድማ። That's how you build trust። ከም ሰብ ድማ ክትእመን ተደሊኻ፣ ናይ ተኣማንነት ፀገም ተለካ ሳይ ክገብር እየ እንድሕር ኢልካ ክትገብር ኣለካ። ንምንታይ ብቅዕቲ ጌርካዮ ካልእ እሱ ካልእ ኣርእስቲ እዩ። እንታይ ክገብር እየ ዝበልካዮ ግን ግዜ ሂብካ መስዋእቲ ከፊልካ ክትፍትን ኣለካ፣ ክትገብር ኣለካ። So ብርግፅ ዶናልድ ትራምፕ ሰላም ገይሩ MOU ገይሩ ክቕፅሎ ኣይከኣለን፣ ውግእ ጀሚሩ ክቕፅሎ ኣይከኣለን። ስለዚ ኣብ ክልቲኡ ክቕፅል ዘይክእል ታኮ ትብል ድማ ብትክክል ንዑ ትምልከት እያ። So again እዚ እውን ኣካል ናይቲ ኩነታት እዩ። ውግእ ጠጠው ክብል ተኮይኑ ግን እንታይ ክግበር ኣለዎ ኢሉ ፕሮፌሰር ፔፕ። ውግእ ጠጠው ክብል ተኮይኑ ክልቲኦም እቶም ዝዋግኡ ክረዳድኡ ኣለዎም። This war to end. Wars end when the main combatants agree on the new balance of power. This war has upended the balance of power in the region that existed before the war. Before the war, America was the ascendant power, Israel the rising power, and Iran the declining power. Now all of those lines are reversed. And Iran thinks it won the war and it should be in control of Hormuz and have large influence in the Persian Gulf and the Middle East it did not have before. The United States is trying to reverse its defeat and is not accepting the new status quo. This is why we are in the midst of the most wicked escalation trap in America's history. So, Professor እንታይ ዝብል ዘሎ፣ ኩናት ጠጠው ክብል ተኮይኑ ክልቲኦም እቶም ዝዋግኡ ዘለዉ ሓይልታት ክረዳድኡ ኣለዎም። Good። ንክረዳድኡ ግን ነገራት ኣሎ ክረዳድኦም ዝኽእል። እንታይ እቲ ነገር ክረዳድእ ዝኽእል ወይ እውን ነቲ ባይታ ነቲ ሓድሽ ክውንነት ክቕበሉ ክኽእሉ ኣለዎም። ቅድሚ እዚ ኩናት ምጅማሩ እስራኤል እቲ እናዓበየ ዝኸይድ ዝነበረ ፓወር እዩ፣ ራይዚንግ ፓወር እዩ ነይሩ። ኣሜሪካ እቲ ሄጀሞኒክ ፓወር፣ እቲ ድሌቱ ክገብር ዝኽእል ሓይሊ እዩ ነይሩ። ኢራን ድማ እቲ እናደኸመ ዝኸይድ ዝነበረ ሓይሊ እዩ ነይሩ። ምክንያቱ ብእገዳን ብዕፅዋን ንነዊሕ ዓመታት ዓፅዮሞ ስለ ዝነበሩ እናተዳኸሙ እዮም ዝኸዱ ነይሮም። ኣትሊስት ከምኡ ኢሎም ንዓለም ይእምኑ ነይሮም። ድሕሪ እዚ ኩናት እዚ ኢራን is the rising power። ኢራን ነቲ ኩነታት ሪቨርስ ገይራቶ እዩ ዝብል። ኣብዚ እዋን እዚ ኢራን መበል ራብዓይ ሜጀር ፓወር ክኸውን ዝኽእል ዓቕሚ እዩ። ኩነታት ድማ ይፈልጦ ኣሎ። ነቲ ኩነታት ፈሊጡ ድማ ይምዝምዞ ኣሎ። ነዚ ሕጂ ዘሎ ኩነታት ድማ ነቲ ኩናት ናብ ወሽመጥ ባብኤል መንደብ ኣምፂኦም ለኪቶሞ ዘለዉ ነቲ ንግዲ እውን ንሶም እዮም። ስለዚ ኢራን ነቲ ኩናት ክሳዕ ክንደይ ከስፍሕዎን ክቆፃፀርዎን ከም ዝኽእሉ ኣርእዮም ኣለዉ። ኣሜሪካ ነቲ ዝነበራ ዳይናሚክስ ክትመልስ እያ ትፍትን ዘላ። ቅድሚ እቲ ኩናት ዝነበረ ኩነታት ክምለስ ክኽእል ኣለዎ። ምክንያቱ እዚ ሕጂ ተፈጢሩ ዘሎ ሓድሽ መድረኽ ኣብ ኢራን ጥራይ ኣይኮኑን ዝሰዓሩ ዘለዉ፣ ንብምሉእ እቲ ዞባ ከም ዝኸስርዎ እዩ ዝገብሮም ዘሎ። ኣብ ልዕሊኡ ድማ ፔትሮ ዶላር ኣብኡ እዩ ዝምርኮስ፣ ኣብተን ሃገራት ዓረብ እዩ ዝምርኮስ። ኣብ ልዕሊኡ ድማ ብኢራን ዝተሰዓረ ሓይሊ ካልኦት ሃገራት ከም ኢራን ኢና ዝብሉ ብዙሓት እዮም። ቱርኪ ካብ ኢራን ኣይሓምቕን እየ በሃላይ እዩ። ስለዚ ምስ ኣሜሪካ ክዋጋእ የብለኩም እየ፣ ግን ኣትሊስት they are watching። ህንዲ ካብ ቱርኪ ንሓምቕ ኢና፣ ካብ ኢራን ንሓምቕ ኢና ይብልኒ። ኦፍኮርስ ቻይናን ራሽያን ግደፍዎም፣ ንሳቶም ኦልሬዲ ተረዲእዎም ኣሎ። ፌስ ንፌስ እንተመፂኦም ምስ ኣሜሪካ እንታይ ክገብርዋ ከም ዝኽእሉ ፅቡቅ ገይሩ በሪህሎም ኣሎ። ስለዚ እቲ ኩነታት ንኣሜሪካ ክትቅበሎ ዘይትኽእል መድረኽ ፈጢሩላ ስለ ዘሎ ናይ ግድን እያ ኣሜሪካ መመሊሳ ንክትታኮስን ካልእ መንገዲ ካልእ ብልሓት ክትደሊ ክትፍትን። ምክንያቱ እቲ ኣጋጢምዋ ዘሎ ክውንነት ክትቅበሎ ኣይትደልን እያ ዘላ እዩ ዝብል ዘሎ። Very true. This is also the reality ንግሆ ምሸት እንሪኦ ዘለና። እሞ ነቲ ኩነታት ክትቅበሎ ተዘይደሊኻ እንታይ ክትገብር ኣለካ? ወል እቲ ኩነታት ንባዕሉ ክትቅበሎን ከይትቕበሎን ብምርጫኻ ዘይኮነ፣ እዚ ናብ ኩናት ንኸይቅፅል ዝኽልክሎ ዘሎ ኩነታት ባዕላቶም ዝብልዎ ዘለዉ ኩነታት እውን እዩ። Meticulous tracking of the stockpile is something that so many, well, in journalism, in media, and beyond, has been relying on to really understand the state of affairs. These levels, how depleted the stockpile appears to be. Give me some perspective on this from your view. What does this mean for the U.S. military? Sure. First, I'll say that we went through the numbers very carefully, what was publicly published and then calculations. So we believe that these numbers are close enough that decision makers can use them for making decisions. Here with the missile defense inventories, of course, they are greatly depleted, and that's been driven by the Iranian attacks on U.S. bases and our allies and partners in the region. The longer the war So እንታይ እዮም ዝብሉ ዘለዉ? ነዚ ኣብዚ ቀረባ መፂኡ ዝነበረ ሓበሬታ ካብቶም CSIS ዝበሃል ዓብዪ ናይ ቲንክ ታንክ ናይ ኣሜሪካ ዝበለፀ መፅናዕቲ፣ ዕምቆት ዘለዎ መፅናዕቲ ብምክያድ እቲ ናይ ኣሜሪካ ናይ ኣፅዋር ደረጃ ኣብ ታሕተዋይ ደረጃ በፂሑ ከም ዘሎን እዚ ዝተጋነነ ወይ እውን ካብ ክውንነት ዝረሓቐ ዘይኮነ ዝቐረበ ናብ ክውንነት እዩ። ምናልባት ንእሽተይ ፍልልይ ክህልዎ ይኽእል እዩ፣ ግን እዚ ሓበሬታ እዚ ዝቐረበ ሓበሬታ እዩ። ስለዚ ነዚ ሓበሬታ እዚ ሰሚዑ እቲ ደሲሽን ሜከር ብጀካ እቶም ወታደራውያን ሓለፍቲ፣ እቶም ፖለቲካውያን መራሕቲ ነዚ ኩነታት እዚ ብቐጥታ ኣክሰስ ናይዚ ሓበሬታ ዘይብሎም በዚ ሚድያ ወፂእዎም ስለ ዘሎ፣ ናብ ፓብሊክ ወፂኡ ስለ ዘሎ ነዚ ሰሚዖም ዘድሊ ፀቕጢ ክገብሩ ክኽእሉ ኣለዎም። እንተዘየለ ዶናልድ ትራምፕ ኣብ ጥራይ መዓኮሩ ወይ እውን ኣብ ዘይኣክል ኣፅዋር ሒዙ መከላኸሊ ኣፅዋር ዘይብሉ ከይዱ ንሰራዊት ናይ ኣሜሪካ ሓነቅ ከብሎም ይኽእል እዩ። ባይ ዘ ወይ እዚ ሓበሬታ እዚ ዶናልድ ትራምፕ ፅቡቅ ገይሩ ተረዲእዎ ኣሎ። እንታይ ገይሩ? ነዚ ሕጂ ዝለንቀነ ክገብሮ ዝሓሲቡ ዝነበረ ውግእ እንታይ ሓሲቡ ነይሩ ፈሊጥኩም ዶ? ሰራዊት ናቱ ብምሉእ ኣውፂእዎም ነይሩ። ስለምንታይ? ክከላኸለሎም ኣይክእልን። so much about ናይ እግሪ ብኣጋር ኩናት ክኸፍት እዩ ሰራዊት ቀሪቡ ዝበሃል ዝነበረ ነው። ንብምሎም ሰራዊት ካብቲ ከባቢ ኣርሒቕዎም ነይሩ። ስለምንታይ? ኣሜሪካ ኢራን ግብረ መልሲ እንተሂባ ኣብቲ መዓስከራት ኣሜሪካ ክትከላኸሎ ስለ ዘይትኽእል። ስለዚ ነቲ ድፋዕካ ንዓመታት ዝሓዝካዮ ድፋዕ መከላኸሊ እንተዘይብልካ እንታይ ክትገብር? ገዲፍካዮ ክትሃድም። እቲ ኣፅዋር ፀላኢኻ ዝድርብየልካ ዘሎ ንዑ መከላኸሊ እንተዘይብልካ ንስኻ ከይድካ ከይትሃርሞ ድማ ከተርክበሉ ዘይትኽእል ተኮይንካ እንታይ ክትገብር ኢኻ? ትሃድም እዩ ዘለካ። And that's what America did. ካብ ኢራቅ ሰራዊቶም ስሒቦም፣ ካብዚ ናይ ቀጠር ዘሎ በሎ ናይ ባሕሬን ኩዌት ዝነበሩ ሰራዊቶም እውን ስሒቦም ነይሮም። ስለዚ ኩሉ እዚ እንተሪኻዮ እንታይ እዩ? ኣሜሪካ ሲሪየስ ዝኾነ ናይ ኣፅዋር ሽግር ገጢምዋ ከም ዘሎ ኣብዚኣ ሕጂ ቀንዲ እቲ ኣፅዋር ድማ እቲ ናይ ምክልኻል እዩ። ተመሳሳሊ ፀገም ድማ ኣብ ዩክሬን ይረአ ኣሎ። ርኡይ ዝኾነ ፀገም ኣብ ዩክሬን ተፈጢሩ ኣሎ ብሰንኪ እዚ ኣፅዋር እዚ ስለ ዘየለ። ስለዚ ክልተ ኣገደስቲ ግንባራት ክልቲኦም ኣብ ሓደገኛ ቅልውላው ኣትዮም ኣለዉ ብሰንኪ እዚ ናይ ምክልኻል ዓቕሚ ምጉዳሉ ማለት እዩ። ስለዚ እዚ ወዲ እዚ ነቲ ኩናት ድሕርሕር ዘብል ዘሎ እምበር ዶናልድ ትራምፕ ነጊርናኩም ኢና፣ ንኢራን ንምህራም ዝኣክል ሚሳይላት ኣለዎ እዩ። ብዙሕ ዓይነት ኣማራፅታት ኣለዎ እዩ። እቲ ኢራን ንትህቦ ንክከላኸል እዩ ፀገም ገጢምዎ ዘሎ። እዚኣ እያ ድማ እታ መፍትሒ ኮይና ዘላ። ኢራን ድማ ነዚ ለቨረጅ እዚ ይጥቀምሉ ኣለዉ ንግዚኡ። ፀቕጢ ከዓ ከሕይሉ ክኽእሉ ኣለዎም በዚ መንገዲ። ምክንያቱ ፀቕጢ ከይገበርካ እቲ ኩነታት ክዕረ ስለ ዘይክእል። ንቐፅል። ንእሽተይ ንስማዕ። Goes on, the more of these systems we're going to be using. We also looked at ground attack munitions. Some of those have been greatly reduced also. The president was asked about this because it's really become a really central focus in the past week, as the reporting was that there was concern over the stockpile, and that was driving some of his decision making on whether to escalate or not with the Iran war. The president was asked about the stockpile, and his view was, the way he talked about it with reporters is, he said it was in very good shape. And he told reporters this: "We have a lot of the mid-level stuff, but would like to have more of the sophisticated stuff." I mean, is that accurate in that description? ዶናልድ ትራምፕ ተሓቲቱ ነይሩ ብዛዕባ እዚ ዘሎ ኩነታት ናይ ኣፅዋር። ኦፍ ኮርስ ዶናልድ ትራምፕ ሓቂ ዝቕበል ሰብ ኣይኮነን። ናቱ ኣልተርናቲቭ ትሩዝ ይብልዎ፣ ናቱ ሓቂ ኣለዎ፣ ናቱ ዝኽተሎ ነገር ኣለዎ። ስለዚ to some extent ግን ተኣሚኑ ነይሩ። እቲ ኣፅዋራት እቲ ሶፊስቲኬትድ ዝበሃል ውሒድና ኣሎ ብርግፅ፣ ግን ኣብቲ ማእከላይ ደረጃ ዘሎ ኣፅዋር ግን ኣለና፣ ብዙሕ ኣማራፂታት እዩ ዘለና ይብል ነይሩ። ኣገይን እታ ዘረባ ክጠዋውይዋ እዮም ዝፍትኑ። ንመጥቅዒ ዝኸውን ኣፅዋር ፀገም ከይህልዎም ይኽእል እዩ እምበር ኣብቲ መጥቅዒ እውን ቀንዲ ዝጥቀምሉ ሚሳይል እቲ ታማሃክ ሚሳይል እዩ። ንሱ እውን ንባዕሉ ዓብዪ ምጉዳል እዩ። እቲ መኻዚኖ ብጣዕሚ ኣብ ታሕቲ ደረጃ በፂሑ ዘሎ እዩ ዝብሎ። እቲ ታማሃክ ሚሳይል ዝበሃል እቲ ዝበርትዐ ሚሳይል ታርጌት ናቱ እዩ ዝዓበየ ሓደጋ ዝገብር ማለት ካብ መሬትካ ዝትኮስ፣ ካብ ሰማይ እውን ይትኮስ እዩ። ኣብ ልዕሊ እቲ ካብኡ ዝሓምቕ ካልእ ግን ህልወና ክኸውን እዩ ኣለና ካ ይብሉ እዮም። ብሓፈሻ ኣብቲ ዲፈንስ ግን ንሱ እውን ይእመን ኣሎ እዩ ፀገም ከም ዘለዎም ኣብኡ። ስለዚ ኣብኡ እዩ ካ እቲ ቀንዲ ሽግር። Well, it is accurate in the sense that these are the sophisticated missiles that can handle Iranian missile attacks or missile attacks by Russia against Ukraine, for example. We do have more of short range and medium range munitions, ground attack munitions. The problem with those is that platforms like aircraft have to get much closer to the target. That makes them much more vulnerable. Losses will go up, and that's why we've used so many of the longer range ground attack missiles. ብሓፈሻ ካልእ ኣማራፂታት ወለና ሓቅነት ኣለዎ እዩ፣ ግን ዘይንጥቀመሎም ዘለና ምክንያት ድማ ኣብ ጥቃኻ ምስ ቀረቡ እዮም ዝከላኸሉልካ ንሳቶም። እዚ ከዓ እቲ ሚሳይል ናይ ፀላኢ ኣብ ጥቃኻ ምስ ቀረበ እንድሕር ኮይኑ ክስሕቶ ወይ እውን ከይትረኽቦ ወይ እውን ዝኣክል ግዜ ስለ ትስእን እቲ ክሳራታት መሊሱ እዩ ዝዓቢ። ስለዚ ኣገይን እቲ ዝዓበየ ነገር ጎዲሉ ከም ዘሎ ምቕባል እዩ። ነቲ ጎዲሉ ዘሎ ክትምልእ ክትፍትን ኣለካ። ኢን ቢትዊን ድማ ኣብቲ ግዜ እቲ ድማ ካብ ዘይተደለየ ኩናት፣ እዚ ኩናት እዚ ብዓብዩ ሽሙ እንታይ ድዩ? War of choice እኮ እዮም ኢሎሞ። ብምርጫ ዶናልድ ትራምፕ ዝኣተዎ እዩ። ምርጫ እዩ፣ ኩናት ናይ ምርጫ እዩ። መሪፅዎ እዩ ዶናልድ ትራምፕ፣ ተገዲዱ ዝኣተዎ ኩናት ኣይኮነን እዚ። It is a choice. He made the choice to go to this war. So ወላ ሓንቲ ናይ ናሽናል ሴኩሪቲ ስግኣት ዝነበሮ ኣይኮነን ኣሜሪካ ናብዚ ኩናት እዚ ንክኸይድ። ንኢራን ንክሃርሙ ንዘበናት ፈልጡ ይሓስብዎ ነይሮም እዮም። ግን ኩሉ ግዜ ድማ እቲ መኽልኢ ናቶም ከዓ ኩነታት ኢራን እንታይ ክትገብር ከም ትኽእል ስለ ዝግምት እዩ። እቲ ዝኸፍአ ናይ ዶናልድ ትራምፕ ግን መኻዚኖ ናይ ኣፅዋሩ ንሱ ከይመፀ ከሎ ኣብ ዝተሓተ ደረጃ ከም ዘሎ ንግሆ ምሸትን እዩ ዝዛረብ ነይሩ። ነቲ ክውንነት እናፈለጠ ዶናልድ ትራምፕ ነቶም ደገፍቲ ናቱ ብጎዲም ካራ ይሓሪድዎ። ሓደ ኩናት ዝበሃል ኣብ ደገ ይገብር ነይልዎም ረይዎ፣ ኣብ ዘየድሊ ኩናት ከይድሎ። ካልእ ዕዳ ናይ ኣሜሪካ ከጉድሎ ኢልዎ፣ 37 ትሪልዮን እዩ ነይሩ ከባቢ። ካብ ንሱ ዝመፅእ 3 ትሪልዮን ወሲኹ ኣሎ ይበሃል ኣሎ። 4 ትሪልዮን ኣትዩ ኣሎ። ለሰይ ደሓን 38 ትሪልዮን ነይሩ ንሱ ክመፅእ ከሎ እንድሕር ኢልካ 2 ትሪልዮን ወሲኹሉ ኣሎ ኣብ ዓመትን ፈረቓን ጥራይ። This is crazy. So ዶናልድ ትራምፕ ብሙሉእ እዩ ኣብቲ መጀመርያ ዶጅ ዶ ገለ ዶ ኢሉ ሓረካት ገይሩ፣ ዕዳ ግን ንሰማይ ዝፍንጀር ዘሎ። ምክልኻል ጥራይሲ 1.5 ትሪልዮን ባጀት ክህልዎ ኣለዎ ይብሎም ኣሎ። ስለዚ ነቲ ቤዝ ናቱ ኮምፕሊትሊ ዝኸድዖን ዝጠለሞን ነታ ሃገር ድማ ናብ ሕማቕ ደረጃ ትኸይድ ኣላ ኢሉ ዝነበረ ናብቲ ትኸዶ ዝነበረት ብሻድሻይ ማርሻ ብዙሕ ነዳዲ እናሃበ ይዝውራ ኣሎ እዩ ዝበሃል ዘሎ። ካብኡ ናብኡ ግን እንታይ ይፍትን ኣሎ? ነቲ ዘሎ ኩነታት ንምቕያር ሓደገኛ ውሳነታት፣ እዚ ታሪፍ ንብሎ ዘለና ድዩ፣ ዋላ እዚ ውግእ ዝግበር ዘሎ ናይ ኤነርጂ ኮንትሮል ንምግባር ድዩ፣ ንዓለምና መቓቒልካ ኣብ ትሕቲ ቁፅፅርካ ብሓይሊ ምእታው ድዩ፣ ብዙሕ ነገራት ይፍትን ኣሎ እዩ። ነቲ ናይ ኣሜሪካ ሓይሊ ወይ እውን ነቲ ናይ ኣሜሪካ መርሕነት ብሓይሊ ክመልሶ ይፍትን ኣሎ። ኩሉ ነገር ግን ብሓይሊ ከም ዘይከውን ኣይኮነን ምስ በዓል ቻይና፣ ምስ ኢራን ድማ ብሓይሊ ከም ዘይሰልጥ ሓደ ህያው ትምህርቲ ወሲዶም ኣለዉ። ሕጂ ድማ መንገዲ ክቕይሩ ክኽእሉ ኣለዎም። ኦፍኮርስ እቲ ዘለዎም ናይ ዓለም ሓይሊ ከረክብዎ ኣይደልዩን እዮም። ኩሉ ነገር ክገብሩ እዮም። እቲ ዝበለፀ ነገር ግን እዛ ኩናት ናይ ኢራን ተዘይገብር ነይሩ ይብሉ፣ ኩሉ እቲ ዘሎ ኣፅዋር ናብ ቻይና ንምቕርቃር፣ ንቻይና ንምጭንናቕ ምተጠቀመሉ፣ ገለ ነገር ድማ ግዜ ምገዝአ ነይሩ። እዚ ኩናት ናይ ኢራን ግን ጠዋዕዋዕ ኣቢልዎ ኣብቲ ግዜ ንኢራን ንቻይና ንክትቅርቅር ዝግበኣካ ምሉእ ጸጋታትካ ኣተኩሮኻ ኩሉ ፎከስ ናትካ ኣብ ኩናት እዩ ዘሎ። ቻይና ድማ ኣብ ምዕባለ እዩ ዘሎ። ስለዚ you know ከመይ ከም ዝኸይድ እቲ ኩነታት ማለት እዩ። ልዕሊ ኩሉ ዋላ ኣብቲ ኩናት እውን እንተኾነ ቻይና እቲ ዝበለጸ ሓበሬታ ናይ ወታደራዊ ዓቕሚ ናይ ኣሜሪካ ኣብ ቅድሚ ዓይኖም ይርእይዎ ኣለዉ። ምስ ኢራን ብቐረባ ይሰርሑ ኣለዉ። ሳተላይት ኢሜጅስ ይህብዎም ኣለዉ። እዚ ኸዓ ሳተላይት ኢሜጅስ ናቶም ድማ ነቲ ኣሜሪካ ትኾኖ ዘላ ናይ ኣሜሪካ ኩነታት ብቐረባ ይከታተልዎ ከም ዘለዉ እውን ይንገር። ስለዚ ዝበለፀ ሓበሬታ ብዛዕባ ወታደራዊ ኣካይዳ ናይ ኣሜሪካ ኣብ ሪል ታይም ኣፅዋራቶም ከመይ ይኸውን ኣሎ፣ ኩነታቶም፣ ስትራተጂ ናቶም፣ መርሕነት ናቶም፣ ስልቲ ናቶም ኩሉ ብቐረባ ቀደም ኣብ ዩክሬን ነዊሕ ይከታተልዎ ነይሮም። ኣብዚ ግን ብቐጥታ ወታደራት ናይ ኣሜሪካ ዝሳተፍሉ ዘለዉ ኩናት ስለ ዝኾነ ናይ ኢራን ንቻይና እቲ ዝበለፀ ቤት ትምህርትን ዩኒቨርሲቲን እዩ ኮይንዎም ዘሎ እዩ ዝበሃል። ንቐፅል ኣብቶም ናይ ኩናት Rejected a proposal from Oman to share the Strait of Hormuz. Instead, Iran is demanding more control. Retired four-star General Jack Keane joins me now. Sir, are we negotiating away full control of the strait? Because that wouldn't be a win, would it? No, I can't imagine us doing anything like that, Stuart. Look, we got to open the Straits of Hormuz. If we're not going to be able to do it through negotiations, we got to do it by force. And let's look at where we really are. Right. I mean, last night, Iran, using five of their best ballistic missiles, attacked a U.S. base with ከም ትሪእዎ ዘለኹም ሓደ ካብቶም ምስ ዶናልድ ትራምፕ ርክብ ዘለዎም ዝበሃሉ ወይ ጸላዊ ጀነራል ዝበሃል እዚ ተደጋጋሚ ብሓይሊ ጥራይ ኢና ነቲ ወሽመጥ ሕርሙዝ ክንከፍቶ ዘለና እዩ ዝብል ዘሎ። ከምኡ እንተዝኸውን ነይሩ ክሳብ ሕጂ እንታይ ጠጠው ኣቢልኩም ኣላ? እታ ሓጻር መልሲ ብሓይሊ ክትከፍቶ ትኽእል ነይርካ ተትኸውን ኣብቲ ቀዳማይ ገጽ ናይ 39 መዓልቲ ኩናት እውን እኮ መጀመርያ ንዑ ምኸፈትካ ነይርካ። So basically እቲ ዘረባ forever war እንታይ ዓወት ይመጽእ ብዘየገድስ ኩናት ንሓዋሩ ክቕጽል ኣለዎ። ምክንያቱ ዋንጫ ዓለም ክካየድ ከሎ ኮካ ኮላ ይሽየጥ እዩ፣ ፔፕሲ ይሽየጥ እዩ፣ ኩሉ ነገር እዩ ዝሸጠልካ። ስለዚ እቲ ዋንጫ ዓለም ብናይ በዓል ኮካ ኮላ ድሌት ተዝኸውን ነይሩ ን30 መዓልቲ ወይ ን40 መዓልቲ ጥራይ ዘይኮነ ን2 ዓመት ንዓመት ሙሉእ ክቕፅል ኣይፀልኡን እዮም። ክስልችዎም እዩ፣ ሰብ ይፈልጡ እዮም፣ ግን ክቕፅል ምክንያቱ ክሸጡ እዮም ዝደልዩ። They wanna sell as much as they can። ስለዚ እቲ ፌስቲቫል እቲ በዓል ክቕፅለሎም እዮም ዝደልዩ። ልክዕ እዚኦም ናይ ኣፅዋር ድማ ከምኡ እዮም። ኩናት ንክንደይ ይቕፅል ብዘየገድስ መን ይስዕር መን ይስዓር that's secondary። ቀዳምነት ኩናት ክቕፅል ክኽእል ኣሎ። ኩናት ክቕፅል ከሎ ኣፅዋር ይግዛእ እዩ፣ ኣፅዋር ትጥቀመሉ ኢኻ፣ መኻዚኖ ጎድል እዩ። ነቲ መኻዚኖ ንክትመልእ ድማ ቢልዮንስ ቢልዮንስ ካብ ኣሜሪካ ኢንቨስት ዝኾነልካ ኣሎ። ልዕሊ ኩሉ ድማ ውግእ ነተን ኣብኡ ዘለዋ እዘን ሃገራት ከሊጅ ሃብታማት እየን ስለ ዝበሃላ ኩላተን መዓት ኣፅዋር ንክገዝኣ መብፅዓት እየን ፈሪመን ኣለዋ። ስለዚ ኣገይን ተወሳኺ ንሓደ 10 ዓመት ዝኸውን ልዕሊኡ እውን መዓት ኮንትራታት ትገብር ማለት እዩ። ብኡ ጌርካ ድማ እንጌራኻ ተብስል። ናይ ዩክሬን ን5 ዓመት ኣገልጊልዎም ኩለን ሃገራት ኤውሮጳ ዓበይቲ ነፈርቲ ዓበይቲ ገለመለ መዓት ኦርደርስ ገይረን ኣለዋ። ብውሕዱ ን10 ዓመት ዝኸውን ካብ ዓቕሞም ንላዕሊ ክሰርሕዎ ዝኽእሉ ፕሮጀክት ወሲዶም ኣለዉ እቶም ናይ ኣፅዋር። እዚ ድማ እዚ ናይ ከሊጅ ኩናት ድማ ናይ ሃብታማት ኩናት ስለ ዝኾነ ማራ እዩ ኣገዳሲ፣ ማራ ኣገዳሲ እዩ። ኢትዮጵያ ምስ ትግራይ ተዋጊኣ ወይ ሱዳን ገለመለ who cares? እዚ ናይ ድኻታት ውግእ እዩ። ነተን ካምፓኒታት ናይ ኣሜሪካ ብዙሕ ዘርብሕ ኣይኮነን፣ ብፍላይ ነተን ናይ ኣፅዋር። ኦፍኮርስ እተን ካልኦት ናይ ጸጋታት ክምዝምዛ ዝደልያ ወይ እውን ሕሱር ነገራት ዝሸጣ የገድሰን ይኸውን እዩ። ብዓብዩ ግን ነተን ዓብዪ ኣፅዋር ዝሸጣ ኩናት ናይ ኤርትራ ምስ ኢትዮጵያ ገለ እቲ ስትራቴጂካዊ ኣገዳስነት ናይቲ ወደባትና ገለ ትደይ ኮይኑ ኣፅዋር ክንድኡ ዝገዝኣ ዓይነት ዓቕሚ ዘለወን ሃገራት ስለ ዘይኮነ እቲ ኩናት ብኡ መጠን ከዓ ፎከስ ኣይረክብን እዩ። ኩናት ናይ ሱዳን ዘይግደስሉ እውን ከምኡ እዩ። It's not really high intensity ናይ ኣፅዋር ዘብለሉ ስለ ዘይኮነ ብዙሕ ተገዳስነት የለን። ብርግፅ ናይ ሱዳን is different። እቲ ኢማራት ዝበሃል ዘለዎ ጭዋዳ ተጠቂሙ እውን ሚድያ ዓለም ብዛዕባኡ ከም ዘይዛረብ ገይሩ ይዓብሶ ስለ ዘሎ እዩ። ቦተም ላይን ኣብ መወዳእታ ንሪኦ ዘለና እዚኣቶም እቲ ኩናት ንሓዋሩ ክቕፅል የርብሖም እዩ። እዚኣ ጥራይ ክትርድኡ ዘለኩም። እቲ ኩናት ንክቕፅል ረብሓ ዘለዎም ሰባት ኣለዉ። እዚኣ እያ ድማ ንዓለምና ፀገም ኮይና ዘላ። ናይ ኩናት ረብሓ ክሳብ ዝሃለወ ኩናት ክቕፅል እዩ። ኣሜሪካ ድማ እቲ ዝዓበየ ናይ ኩናት ረብሓ ዘለዎ ሃገር ስለ ዝኾነ ኩናት ድማ ኣሜሪካ ኣብ ዝሓለፈ ታሪኻ 80 ሚእታዊት ታሪኽ ናታ ልዕሊኡ እውን ኣብ ኩናት የሕሊፋቶ። ብዘይ ኩናት ዕሪፍ ኣይትፈልጥን እያ። እዚኣ ናይ ዋር ሲቪላይዜሽን እዩ፣ ናይ ኩናት ስልጣነ እዩ ኣሜሪካ። ብመሰረቱ ናይ ምዝመዛ ስልጣነ እዩ። ፕሬዚደንት ኢሳያስ ዘረባ ኣላቶ። ታሪኾም ተመሊስካ እንተሪኻዮ ብመሰረቱ ነቶም መበቆላውያን ደምሲስካ ድሕሪኡ ንፀለምቲ በራዩ ጌርካ ጊላነት ምስ ሰልቸወካ ድማ ነቶም ጊላነት ንኣብነት ገለ ዝሎ እንታይ ዝብል እቲ በራዩ እኮ ኣሜሪካ መጀመርያ ሓራ ኣውፂኣቶም ይብል። እቲ ዕምቆት ዘለዎ መፅናዕቲ ተሪኻዮ ግን ስለምንታይ ሓራ ኣውፂኦሞም እንድሕር ኢልካ እቲ ሓርነት ዝበሃል መንገዲ እዮም ቀይሮምሉ። መጀመርያ ባርያ ክሕዙ ከለዉ እንታይ ገብርዎ ነይሮም እዩ ዝበሃል። እቲ ባርያ ተብልዖ ተስትዮ ትኸድኖ ሕክምና ትገብረሉ ብጥርሑ ድማ ዘበኑ ይሰርሓልካ ይፋረየልካ ገለመለ ማለት ከምዘን እንስሳታት ትከናኸኖ ኢኻ። ምስ ግዜ ግን እቲ ክንክን ናቶም እውን ክቡር እዩ። እንታይ ምግባር ሓይሽ ኢሎም ኣክንዲ ባዕልካ ትከናኸኖም ሸቃሎ እዮም። እሶም ቀንዲ ዕላማኦም ኣብቲ ጀርዲንካ ክሰርሑልካ እቲ ዕላማ ባዕልካ ክንዲ ትከላኸሎም ቁሩብ ትለይ ገንዘብ ትህቦም ደሞዝ ይበሃል። ባዕሎም ገዝኦም ተኻርዮም ደቆምን ነብሶምን ጥዕኖም ከም ዝከላኸሉ ከዓ ትገብሮም። ተረዲኹምና? እታ ባርነት ሲስተም እዮም ቀይሮምላ። ደሞዝ ወሲዱ እቲ ሰብ ኮፍ ይብል። ደሞዝ ስራሕ ጠጠው ተቢልዎ ኸ እተን ደሞዝ ጠጠው ይብላ ማለት እዩ። እታ ሕጂ ናፅነት እዩ እዚ ናፅነት ኣለዎ እዩ። ምስ ጊላነት ቤን ወፃኻ ቤን ኣተኻ ምስ ዝፈላለ ኣለዎ እዩ። ምክንያቱ ስራሕ ገዲፉ ካልእ ስራሕ ክደሊ ስለ ዝኽእል ኣብዚ እቲ ሲስተም ግን it is designed that modern እቲ እዚ ምዕራባዊ ዓለም ንነብሮ ዘለና እንተሪኢኻዮ it's a chain እቲ ገመድ ኣሎ እዩ። Let's say ነዛ ቪድዮ እዚኣ ኣብ ኤሮጳ ወይ ኣሜሪካ ኮንካ ትሪኣ ዘለኻ ኣነ ህይወት መሪርኒ ስራሕ ክገድፎ እየ ክትብል ትኽእል ዶ? ያ ክትገድፎ ትኽእል ኢኻ። ካልእ ስራሕ ግን ክትደሊ ኢኻ። Because you have to pay the bills። ወርሓዊ ዝመፀካ ኣሎ፣ ገዛ ክራይ ኣሎ፣ ናይ ኢንሹራንስ ኣሎ፣ ናይ መኪና ኣሎ፣ ናይ ገዛ ኣሎ፣ ናይ ገለ ኣሎ። How are you going to pay this? ነዚ ኩሉ ክገድፎ እየ ተልካ ሆምለስ ትኸውን ሽዑ ካብ ሲስተም ትወፅእ። You see እቲ ሲስተም ንባዕሉ ቸይን እዩ፣ ገመድ እዩ፣ እስሪ ቤት እዩ። ካብቲ ሲስተም ክትወፅእ እንድሕር ኮይንካ ደን ህይወት የብልካን ማለት እዩ። ኣብቲ ሕብረተሰብ ድማ ቦታ የብልካን። ስለዚ እስሪ ቤት እዩ እቲ ሲስተም። ወላ እኳ ኣብ ካምፓኒ A ዲኻ ትሰርሕ ካምፓኒ B ዘየገድስ ተኾነ እቲ ሲስተም ግን ከም እሱር ገይሩ ሒዝካ ኣሎ። ኣብ ዓመት ውሱን ዕረፍቲ ኣለካ፣ ኣብኣተን ገለ ትገብር ግን ግድን ፍተዎ ስራሕካ ኣይትፍተዎ ፅልኣይ ገለመለ ክትሰርሕ ኣለካ። You have to work። ምክንያቱ ህይወትካ እንተሰሪሕካ ጥራይ ክትቅፅል ትኽእል። ትርጉም ይበኒ ስራሕ ክትብል ትኽእል ኢኻ። የስ ትርጉም ዝባካ ስራሕ ክህሉ ይኽእል እዩ። እንተዘይሰሪሕካ ግን እቲ ሲስተም ኣይቅበለካን እዩ። እቲ ዘለካ ክሳራታት ኣይትኽእሎን ኢኻ። ስለዚ ናይ ግድን ክሰርሕ ኣለካ። ደን ኣብ ልዕሊኡ ገዛ ግዛእ። ገዛ ትገዝእ ካስኻ ገዛ ምስ ገዛኻ እቲ ዘለካ ቢል ስታይ ጌርካ ኣላ መሊስካ ወሲኽካላ ከም ገዛ ክራይ ክትብሎ ትኽእል ኢኻ። ገዛ ግን ፍሉይ እዩ። ገዛ ክራይ ተመሪርካ በዓል ፈለጥ ኢልካ ሓፊርካ ክትከይድ ትኽእል ኢኻ። ገዛ ገዚእኻ እንተለኻ ግን ኣከፋፋል ናትካ ኣበይ ደረጃ ኣለኻ ከይፈለጥካ ብዙሕ ነገር ኣብ ክቕየረልካ ኣይክእልን እዩ። ንኣብነት ኣብዚ ንሕና ዘለናዮ ገዛ ክራይ ናይ ኣሜሪካ ፍልይ ዝበለ ኣብ ኤሮፓ ገዛ ክራይ ስቕ ኢሉ ይውስኽን እዩ። ሞርጌጅ ግን ክውስኽ ይኽእል እዩ። ኢንትረስት ሬት ናይቲ መንግስቲ ተቐይሩ ሞርጌጅ ይቕየር እዩ። እዚኣ ፈላሊኹም ትፍለጥዋ። ኢንትረስት ሬት ናይ መንግስቲ ሰንትራል ባንክ ናይ ስዊስ ስለ ዘልዓሎ ሞርጌጅ ኣብኡ ከሎ ኣውቶማቲካሊ እቲ ፍሌክሲብል ሞርጌጅ ተነይሩ ቀልጢፉ እዩ ዝውስኽ። ገዛ ክራይ ግን ኣይውስኽን እዩ። So basically ኣብ ገዛ ክራይ ዝነብር ሰብ ኣብዚ ካብ ናብኡ ፍሌክሲቢሊቲ ኣለዎ እዩ። ኣብ መወዳእታ ግን ገዛ ምግዛእ ኣሰት እዩ። ድሕሪ ፅቡቅ ጌርካ ክኢልካዮ ተረጋጊካ ወዲኻዮ you have an asset። At the end of the day you have an asset። ስለዚ ገዛ ክራይን ገዛ ምግዛእን ክልተ ነገር እዩ። ገዛ ክራይ ምናልባት ፍሌክሲቢሊቲ ክበካ ክእል እያ። ኣብ ገለ ፖይንት ኣነ ክኸይድ እየ ከተማ ክቐይረ ገለ ክቐይረ ተልካ ቀሊል እዩ። ገዛ ሽጥ ኣቢልካ ክትከይድ ኣይትኽእልን ኢኻ። There's a lot of things connected to it። ብዓብዩ እውን ከምዛ ዝብለኩም ፀናኩ እቲ ገዛ ክራይን ገዛ ምግዛእን ምግዛእ መብዛሕትኡ ግዜ መስማር ጌርካ ኣብቲ ዓዲ ኮፍ ክብል እየ ምባል ማለት እዩ። ነብስኻ መስማር ጌርካ ትቕይዳ ኣለኻ። ቢካዝ ገዛ እንተገዚእኻ ህይወትካ ኣብታ ቦታ እቲኣ ን30 ዓመት ገለ ተቐይዱ ኣሎ። ሜቢ ገለገሊኡ ሪፋይናንሲንግ ገለ ዝገብሩ ኣለዉ። ሎንግ ስቶሪ ሾርት፣ ንምንታይ እየ ዝነግረኩም ዘለኹ? ኲናት እንጌራ እዩ ነዞም ሰባት እዚኣቶም። እቲ ኲናት ድማ ክቕጽል እዮም ዝደልይዎ። ንክቕጽል ድማ ኩሉ ክገብሩ ክፍትኑ እዮም። እዚኣ ጥራይ እታ ኣሜሪካ ክሳብ ሓያል ዘላ ኲናት ጠጠው ክብል ኣይክእልን እዩ። እስራኤል ዝበሃል ድማ ናይ ምስፍሕፋሕ ሕልሚ ዘለዎ ክሳብ ዝኾነ ኲናት ክቕጽል እዩ። ኢራን ድማ ነዚ ኩነታት እዚ ብስሪኦምን ብቕልጽሞምን ብሓድነቶምን ጥራይ እዮም ክሰግርዎ ዝኽእሉ እምበር ኣብ ጣውላ ተዘራሪብካ ክመጽእ ዝኽእል ብዙሕ ፋይዳ ክህሉ ኣይክእልን እዩ እናበልና ናይ ሎሚ ኣርእስቲ ኣብዚ ክንውድእ ክንፍትን ኢና። ላይክ ግበሩ፣ ስፖርት ግበሩ። ብዘይ ሓገዝኩም እቲ ስራሕና ከንቱ እዩ። የቐንየልና።